أزي دمسخم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربم حبريتا erinahda.org زقرب مدبيو أبوطات عمنتن تلهيت أبوطات عمنتن قدست أبوطات معتن مخت أبوطات عليتن مرحت والله لوازحك والله لوازحك أنا بتنعت لسقفو اسمي ما تكلم سندفو أبو عزام فتوم سيكون كفو سلزا حلال حقير بجاز حلفو والله نواقو زهقير والله نواقو زهرير والله نواقو زهقير ونطم هقرا ونطم زعلي وانا لوابا زاقير حقيقة سمع سلوي كستانا يكبري وانا لوابا زاقير مقادح مسمرو يترا ونتفقالي نحنتي يترا دمم ززاري وانا لوابا زاقير دمتي سلفنا هدا إرترا دمتو طعات إرتراويانين والله لوابو زهقي والله لوابو أول موسى أمس مرام ما كنت برعاد أول موسى أنك تلس بلد تبعاد أول موسى بيت موس لدى وتعاد أول موسى تبيت ونا جقال ورعاد تبيت ونا يحوات ورعاد تبيت ونا جقال ورعاد تبيت ونا يحوات ورعاد سلام كميكا نغوم زغبركم سمعتنا ازي دمت سلفنا هدا إرترايو نرم حمش إسران حمشن أبريل تليشن عسر جعتن زلونا مدبات كلاليكم فلما سمنا ونتفتا زينا أيو كغربلكم كاتيلو سنة طباب كامني منشو نمان كي خقل قليقبو أبتحت سبيل الأرستي نباقوم كنبرينا أمونغو تعم زيما أكال انقلتنا أيو زغبركم سمعتنا نغد كتاتولنا بخبر العدمنا ناب فلما يمدبنا كسقاقركم هجراوي معلتي نتا برس أبي إثيوبيا ختمبليو سلسته جنبت هجراوي معلتي نتا برس أبي إثيوبيا ختمبليو إثيوبيا أنا هجراوي نتا برس المتمبال بيونسكو زت حاريتولو مخنات حدش منجستي يتهجر نزت أسرو جازتنا تفتحوا ترايزي كوني أبتهجر أبزكايد زلو ناي لوتي مسرة ناي برس لعلى تراكز تعوت عدل محابيو أمباسادر إثيوبيا فرنسا هي نقطة فرة أب عسرت ميزة باريس مربرم أمباسادر أتستفر الهجرات بيونسكو أبزوس معقال إثيوبيا نزق برزي بملك حاكم زخر عب متكاس حبرة سبع عالم إثيوبيا أبتخطل مسرح ديمقراطي زلوا أمز مسكري إيلو إثيوبيا بدرجات ناتسنت برسنا إذا عمت زي إتازعابي لوتي زرعيت هاجر كوينا لا بعنصارو أبال يونسكو زخونتين مس إثيوبيا ركبات سلام جميرة زلان إرترا أبنات سنت برس نزيز حلف 10 عامات زيصنحو حماق مسلي حجون عكيبايا إذا خمزيلون كله باريس ركبا إمباسيتات إرترا إثيوبيا مدن مار أبتحتي زبل فلسفنا بعسرت حد الميازاني من الله بهلاوي ركب مكيادو إمباسي إثيوبيا أفليتو أبتي أب كسر إمباسي إثيوبيا السخايد ركب كليتيوم إمباسي تات أب كليتي أون بزحاون ربحاتات بحبار المسرح أبزخ أولم نتبتات تسماميهم جبتي أب كونتا سودان ليبيان زيزتي أخيبا حبرة أفريقيا إنجدا أب سودان ليبيان تخصيتو زلو خنتات بزملكات بمنجس جبتي استتوعي وعلى مرحة حجرات حبرة أفريقيا تخيدو
እቲ ሰሉስ 23 ሚያዝያ ዝተኻየደ ዋዕላ ኣብዘን ክልተ ሃገራት ተኸሲቱን ዘሎ ዘይምርግጋእን ምንዳኡ ክውሰድ ዝግብኦ ተበጉስታትን ዝገምገመ እዩ እዋናዊ ኣቦ ወንበር ሕብረት ኣፍሪቃ ዘሎ ፕሬዚዳንት ግብፂ ዓብዱልፈታሕ አልሲሲ ሽግራት ኣፍሪቃ በኣፍሪቃውያን ንምፍታሕ ኣብ ዝብል መትከል እቲ ዋዕላ ከም ዝተኻየደ ገሊጹ ኣብቲ ዋዕላ መራሕቲ ግብፂ ጅቡቲ ሶማል ቻድ ሩዋንዳ ደቡብ ኣፍሪቃን ኮንጎ ብራዛቪልን ተሳቲፎም ኣብ ሱዳንን ሊብያን ተራእዩ ዘሎ ዘይምርግጋእ ዝምልከት ሕብረት ኣፍሪቃ ክጋባ እዚ ናይ ግብፂ ናይ ፈለማ እዩ እዚ ከምዚ ኢሉ እንከሎ መሰጋገሪ ወተሃደራዊ ባይቶ ሱዳን ኣብ ጎደናታት ተኣኪቡ ሰላማዊ ሰልፊ ዘካይድ ዘሎ ህዝቢ ናብ ገዝኡ እንተዘይተበቲኑ ስጉምቲ ክወስድ ምዃኑ የጠንቅቃሎ ህዝቢ ሱዳን ብዝተወደበ ስልጡን ኣገባብን ወተሃደራዊ ባይቶ ሒዝዎ ዝርከብ ስልጣን ናብ ሲቪላዊ ምሕዳር ክሰጋገር እዩ ዝፅውዕ ዘሎ ኢትዮጵያን ፈረንሳን ሙቋም ኃይል ባሕሪ ናብ ትግባር ዝሳገረሉ መድረክ ተዘራሪበን ኢትዮጵያን ፈረንሳን ሙቋም ኃይል ባሕሪ ኢትዮጵያ ናብ ግብሪ ዝሳገረሉ መድረክ ብዝምልከት ከም ዝተዘራረባ ዲፕሎማሲያውያን ምንጭታት ሬድዮ ኤሬና ሓቢሮም ኣዛዚ ኃይል ባሕሪ ኢትዮጵያ ጀነራል ኪዳኑ ገዙ ተገኝ ዝመርሖ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ዝሓለፈ ክልተ ቀነ ናብ ፈረንሳ ብምብጻሕ ኃይል ባሕሪ ኢትዮጵያ ክውንኖ ብዛዕባ ዝግባእ ዓይነት ንብረትን ዓቕሚ ሰብን ብዝምልከት ተማይጦም ኢትዮጵያ በሓገዝ ፈረንሳ ኃይል ባሕሪ ንምቋም ምሽብሻብ ኣብ ትገብረሉ ብጀነራል ኩንዱ ዝምራሕ ላዕለዋይ ወተሃደራዊ ልኡኽ እታ ሃገር ናብ ፈረንሳ ምብጻሕ ዘካይድ ዘሎ ንኻልኣይ ግዜ እዩ እቲ ወተሃደራዊ ልኡኽ ኣብ ጅቡቲ ኣብ ዝርከብ ማዓስከር ኃይል ባሕሪ ፈረንሳ ብምብጻሕ ተመሳሳሊ ሚሊታት ከም ዘካየደ እውን ይፍለጥ ኣዛዚ ኃይል ባሕሪ ኢትዮጵያ ብዘይካዚ ኣብ መጀመርያ ዕለታት ናይዚ ወርሒ እዚ ምስ ኣዛዚ ኃይሊ ባሕሪ ኣሜሪካ ኣብ ክልል ማያትን ኣውሮፓን ኣፍሪካን ኣድሚራል ጄምስ ፎግ ብምርኻብ ሙቋም ኃይሊ ባሕሪ ኢትዮጵያ ኣብ ዞባ ቀርኒ ኣፍሪካ ቀይሕ ባሕርን ዝህልዎ ጽልዋን ተዘራሪቡ እዩ ኢትዮጵያ በሓገዝ ፈረንሳ እትቆሞ ዘላ ኃይል ባሕሪ ኣበይ ከም ዝድኮን ዛጊት ብወግዒ ኣይፍለጠትን ፕሬዚዳንት ጅቡቲ ምስ ሓንቲ ካብ ዓበይቲ መጽሔታት ፈረንሳ ኣብ ዝካይዶ ቃለ መጠይቕ እቲ ኃይል ባሕሪ ኣብ ባጽዕ ከም ዝቆም እዩ ኣቃሊዑ እንተኾነ ካድራት ሂግደፍ ኣብ ዘካይዶ ዘለዉ ናይ ጎስጓስ ዘመተን ሰሚናራት ኢትዮጵያ እትቆሞ ኃይል ባሕሪ ኣብ ኤርትራ ከም ዘይከውን ይገልጹ سعودي عربين حبرات إمارات السودان 3 بليون دولار سلعن سعودي عربين حبرات إمارات السودان لا يستاد 3 بليون دولار حاجز مديبان إذن كلتا هاجرات نزح حاجز كان مرأي نايتي نبشر بعلوة بمعلاو سلطان حيزو زركب مساجر وتهدر وبيت السودان زل وندقف من مرقاتيو بجنرال عبدالفتاح البرهان زمرح زلوت مساجر وتهدر وبيت السودان نخلت عمتات أب سلطان كتن زهابه وساني بحزبي اتهاجر تقاومو يقوت موقع انتلو سعود عربين حبرات إماراتين جبتن منو دقفن الرقاقي سنة اللواء ازي نايزن هاجرات حاجز نتي قطرن تركن اب سودان زصون حمت تتاو نو بتخز علم مخانون ينقر مساجر وتهدر وبيت السودان نتي اب ودب سواكين عسكرو زركب سراوي تركي كعاصو تثبيت كمزلو استفراني وغرات تهاجر ينفتو بفلاي إتا بقداي نايلين دوباتن من السودان أمرجع كتبت حلو زي كالت جبتي بزي كاتي مسكترن تركون زهلو ركب كتبت تخزل لوادلت أبي إثيوبيا سودانن رجو منجستي كفتر أنصار ربحات كمتتأمتو تنتنتي بوليتيكا زردو مراحي مساجر وتهدر وبيت السودان بزي كازي نا أمريكا دقف المركب مستهاجب زر ربي كايد كمزلون ناب واشنطن مبصح مدي بمهلا ونيتكس جنرال البرهان أبزهابو مجلسي كنتات دحر مرورغو سلطانهم بحزب نستمرت سيفيكاوي منجستي كراكوب مخانم يوم زملكيت نسو بتوساقي بريزانت نبل عمر حسن البشر اما خاريو علي نافع علي مكتل بريزانت علي عثمان تهازر كوبون ناي كربا مسارحتي اتي بريزانتي اب سميناوي تهاجر اب زركب بيت معسرتي كوبار كمزلو ارغاغيصو ام منبر بيت بريزانت نبر بشر 7 مليون يورو تحابيو كم دي صن هزي تقساتي جرنال كلهم بجبن زخصصو سبا سلطان نفردي كقرب مخانم حبيرو البشر ببلشونا متفقان تخصيصو كاب سلطانو تقليفو بيت مأسر تزركب بريزانت نبر عمر حسن البشر ببلشونا متفقان كسو تمسيتو له مع كنا زينا كاب كتما كارتو مابزا محالفو زينا عبالات تطان سراويتنا منبري جزاء البشر دحوزا كايدو تفتش لعلي 6 مليون يورو ترى جنزب كم زرخبو أفليتهم
بتأزازتي سلطان تقاطعيرو زلو وتهدراوي قنصل كمستخايد استغلص اتي تفتش لعلي 5 بليون باوند سودان وين كمسترخبه تحبيرو بصحفه اخبار حق سودان البشر نزي بمليونات دولارات تجميتو زلو طره ገንዘብ عن منبر جزء كقمت زخئل وقعوي سنه سلازي بلو بوجوب بون متففعن كسيسو وخمزلو يوزقلص لعلواي اخبار حق سودان اتي ابل علم منبر جزاء البشر استخايده تفتش كغصل مخانو دحري مقلات اتي دورو تهاجيرو زلو لعلي 6 مليون يورو 351 شح دولار 5 بليون باوند سودان انطره ገንዘብ ናብ ማዕከላዊ ባንክ አታዊ ከም ዝኸውን አፍሊጡ ወታደራዊ ቆንሱል ሱዳን ኣብታ ሃገር ኣስፋሕፊሒኑ ዘሎ ብሽውና ንምቁፅጻር ኣብ ዘመነ አልበሽር ለዓለወት ሓለፍትን ኣዘስን ሰራዊትን ዝነበሩ ምርመራ ከካይደሎም ምዃኑ ኣቀድማ ቢሉ ከም ዝገለጸ ይዝከር እቲ ቆንሱል ፕሬዝዳንት ነበር አልበሽር ኣብ ዳርፉር ፈጺሞ ንዝበሃል ህልቂት ንጹሃ ዜጋታት ፍርዱ ክቅበል ናብ ሃገራዊ ቤት ፍርዲ ገበነኛታት كم زي ركبوا انكو انت افلتا ابوشتي سودان ابزكايد مسرح فردي نخل فتيمو زبها الجبنات كسي كمسرتو لمخانو يفلت زخبركم سمعتنا انا لما انت سمناوي اتفتات زي مسل نيرو مزي طرف مدبات كحدكم سناي صنحيت شما شما عتيب قاكبو شما شما قبلنا لزيو شما شما أبز السلاي توعي شما شما تبين عالبه شما شما عمرت علو ملعي شمرت عالبه شمرت عالبه عمرت علو ملعي شما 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 عالبه شما شما عمرت علو ملعي شما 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 عالبه شما شما عمرت علو ملعي شما شما حد حد أفلطون مكبارن أمنا خورناع نحباراوي بوليتيكا وعيو سماو منغست هقدف بأقا محاور جفجفان عفنان كيزرقحي أما فارق 9 لولاونت حزبن حقن بقبا أخبيرو قواسا أزاقدد حزبا وصاطي كقبرلو يكال نيرو أيفالا يلو انت حنقا دقاء قداماو ملك القسنا بزبيتاو ملك الرقاز أي تقالسنان سلازي أي تدلينا انتباهيلو كابسلت أنكو وقد يكال نيرو ازي عدمي لكع بسامبو حدا سبز استنفس جانداو ديتاو قجلة حزبي بحقن سرعتن كمرح كم حدرن ببهرن تكبارن كم زي بكع جنكا حدوف سمبرات بعداويان غزاتن اب زيغاتات زنبره ببوليتيكاو نقحت زي قلبته صبيب هاغراو سمعيتن مزميزو بخفافيلكا غزا دحر ميلا زنبره هاغراو كبرتات حريمو ناي حزبي اونتاو حلمتات امكنو بعد في خطفا بوليتيكاوي لكي منك عربيو دحريت كملسنايو زي تدلي واغا كخفلنايو كواردنا يزبل استمهرو زهبو وغنا سلزنبرو رجيل كامخاد نزوهب زنبره استمهرو بغبو سميعكا مستمقار اب قدايكا تصباي زي كونس قطا تواسائي ناي مخان دولونت انتزنبر بزي ترطر كمزلو مخونا يزلنا اي مخونان بوليتيكاوي قطباوي صطاو متنታት ሃገር ተቆጻጺሩ ናይ ጥፋኣት ማሕወር ከይዘርግሐ ኣብ ሓጺር ግዜን ብውሕድ መስዋዕትን ንምጽራጉ ዝነበረ ዕድል ካብ ዘይ ፖለቲካዊ ንቕሓት ኣብ እዋኑ ብዝነበረ ስምዒታዊ ረስኒ መኺኑ እቲ ኣቐዲሙ ብገለ ፖለቲካዊ ንቕሓት ቅድሚት ዝሰገሙ ወገናት ዝተዋህበ ትንቢት ዝመስል ወድዓዊ ፖለቲካዊ ገምጋም ኣብ ተግባር ከይትርጎም سلطان حزب تجاويو ابيد حدا سب ناتطقلل ببتري استباهلكا يغبرنا تباهلون محلقه بوليتيكا ودحرت بتيخكا نمسلكا بحبار دو مبال ايتخالن بزوم زسعبو عنوت مخنياتات حدا نزي ديمقراسياو بهريون صار حزب تكبارون كابزي مردا تواجئون عواجئون مريحو ناصنت زمصان هاجر ناي ممراح بوليتيكاو عقمن بقعتن زلوو نسو طرح يزبل غوغوي ميزان كالاي
በዓል ቤት ናይቲ ንናጽነት ዝተኻየደ ቃልስን እቲ ሃገርን ከምኡውን ምንጭ ፍልጠትን ምንጭ ቁጠባን ህዝቢ ባዕሉ ምዃኑ ብምዝንጋዕ ነቲ ጉጅለ ልዕሊ ህዝቢ ጌርካ ምስራዕ ሳልሳይ ጎዳእነቱን ጥቃምነቱን ብግቡእ ከይገምገምካ ብዓይኒ ዕሙት ጌጋ ይፍጽም ኣሎ ዝብል ድምፅን ዘስምዑ ወገናት መሪሕነት ስማዊ መንግስቲ ጉጅለ ንዝፈብረኾ ናይ ጸለመ ኣስማት ከም ዘለዎ ወሲድካ ምድጋም ምኹናን ንኣብነት ሓምሻይ መስርዕ ከዳዓት ነዳያት ጀሃዳውያን ትሕቲ ሃገራውያን ወያነ ዝብል ካብ ኣፍልጦ ዘይተመስረተ ወፍሪ ምክያድ ራብዓይ ውሽጣዊ ጸገምና ጎረቤትና መታን ከይሰምዖ ወላ ሰብኣዊ ክብርና ይገሃስ ወላ ንሳቐ ብምስጥር ዓቂብና ንጸመም ወዘተ ዝብሉ ድሑራት ኣረኣያታት ነዚ ሎሚ ንርከበሉ ፖለቲካዊ ውድቀት ናቱ ተራ ተጻዊቱ እዩ እዚ ብሓፈሻ ከም ህዝቢ ዝነበረን ዛጊቱን መሊኡ ዘይተወገደን ዝንቡዕ ኣረኣያታት ኮይኑ ካብ ኣብራኽ ህዝቢ ዝወፀ ኣንጻር ምልኪ ንዲሞክራሲያዊ ለውጢ ንቃለስ ኣለና ዝብላ ገለ ፖለቲካውያን ውድባት እውን ካብዚ ድሑር ፖለቲካዊ ኣረኣያን ገምጋማት እዝን ሓራየን ዝበሃላ ኣይኮናን ሕቶ ሓቀኛ ምሕዝነትን ሓድነትን ንኣብነት ኣብ ቃልሲ ኤርትራ ነዊሕ ታሪክ ዘለዎን ግን ከዓ ክሳብ ሎሚ መልሲ ዘይረኸበ ዛዕባ እዩ ኣድላይነት ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ትማሊ ኾነ ሎሚ ህያው እዩ ትማሊ ማለት ቅድሚ 1991 ኮነ ሎሚ ኣብዚ ጸረ ዘቤታዊ መግዛእቲ ዝካየድ ዘሎ ህዝባዊ ቃልሲ ግቡእ መልሲ ዘይረኸበሉ ምኽንያት ካብ ዓቕሚ ናይቶም ተዋሳእቲ ሓይልታት ንላዕሊ ስለ ዝኾነ ይኮነን ገዚፍ በጀት ብዝሒ ሰራዊት ዝተራቐቐ ኣጽዋር ኩናት ልዑል ምሁራውን ፖለቲካውን ዓቕምን ስለ ዝጠልብ እሞ ዝጠለባት እዚ ክርከብ ብዘይምኽኣሉ ዘይተመለሰ ሕቶውን ኣይኮነን ቅድሚ 1991 ኮነ ድሕሪኡ ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ኤርትራ ዘይተመለሰሉ ቀንዲ ምኽንያት ኣብቶም ተዋሳእቲ ብሓፈሻ መሪሕነታዊ ኣካላት ድማ ብፍላይ ፍትሓዊ ኣጠማምታ ዘይምህላው እዩ ልዕልቲ ንስሊኡን ንድሕነቱን ንቃለስ ኣለና ዝብልዎ ህዝቢ ኣብ ሕድሕዶም ዝነበረን ዘሎን ብርግኣት ምድምማፅ ሓደ ነቲ ካልእ ኣፍልጦ መሃብን ምክባርን ጠፊኡ ኣብ ናይ ኣነ ወይ ንስኻን ተራን ድሑርን ህልኽን ተኣሳሲሮም ብምህላው እዩ ፍትሓዊ ኣጠማምታ ሕጋዊ ተሓታትነት ግሉጽነት ሓባራዊ ስምዒታት ብኸምቲ ዝድለ ተወኒኑ እንተዝነብር እቲ ኣሎ ዝበሃል ናይ ስነ ሓሳብ ተመክሮ ኮነ መልክዕ ውደባ ፍልልያት ብሓባር ከይሰርሕ ኣይመዓንቀፀን ብሓሳብን ብተግባርን ኣብ ሓቀኛ ሓድነት ምምጻእ እንተዘይተኻእለ ኣብ ሓደ ዘምጽኡ ናይ ኣረኣእያ ፍልልያት ብኣፍልጦ ብግሉጽነት ብዲሞክራሲያዊ ኣገባብ ኣመሓዲርካ ብሓባር ክሰርሑ ኣብ ዝኽእሉሉ ነጥብታት ማለት ዝብተን ዘሎ ህዝቢ ሓደ ሰብ ዝዋገየሉ ዘሎ መሬታዊ ልኡላውነት ምድሓንን ማእከል ዝገበረ ሓቀኛ ምሕዝነት ፈጢርካ ኣንጻር ናይ ሓባር ዘቤታዊ ጸላኢ ብሓባር ምቅላስ ይከኣል ነይሩ ሕጂ እውን ይከኣል እዩ እንተኾነ ግን እቲ ገለ ኤርትራ ንዕኡ ዝያዳ ከምትብፅሖን ዝያዳ ድማ ከም ዝተቃለሰላን ንድሕሪት ተመሊሱ ኣብ ገድሊ ዝተጸምበረሉን ኣብ ዓውደ ኩናት ዝወዓለሉን እናጸብጸበ ንኹሉ ካብ ግፍዕታት ምልኪ ዝብገስ ናይ መሰል ሕቶን መልክዕ ውደባን ብላዕሊ ኮይኑ ብዓይንን ዕቀትን ትምክሕትን ክትህልው የብልኩምን ኢሉ ዝድምድም ኣሎ እቲ ካልእ ድማ ብኣንጻሩ ብስማዊ መንግስቲ ተገፊዕና ተጓኒና ኣድልዎ በፂሕና ተገዲድና ኣብ ቃልሲ ኣቲና ክንስና ኣብ ደንበደለይ ትፍትሑን ወፅዓና ክሰምዑ ሓቢሮም ክቃለሱን ይትረፍ ህላወይና ዘይደልዩ ብቋንቋ ህግደፍ ገይሮም ኣንጻርና ዝወፍሩ ኣለዉ ስለዚ መን እዩ ካብ ኤርትራ ከውፅኦ መን እዩ በዚ ተቃለስ በዚ ኣይትቃለስ ኢሉ ክፈቕደሉን ክውስነሉን ክንረአና ዝብል መን እዩ ፈታውን ጸላእን ዘይፈሊ ነቶም ትምክሕተኛታት ንሶም ዝበቕልሉ ውፅዑ ህዝብን ብሓደ ዓይኒ ዝርኢ ጸቢባት ተሓሳስባታት ኣሎ ትምክሕትን ጽበትን ክልቲኦም ድሑራት ተሓሳስባታት እዮም ክልቲኦም ጸረ ዲሞክራስን ጸረ ሓቀኛ ምሕዝነትን ሓድነትን ኣረኣያታት እዮም ብጠንቅን ሰዓቤንን ደረጃ ክግለጹን ከለዉ ግን
تمكحتاو الرأيا تنكيو صبت دما كاب تمكحتاو الرأيا زولد سعبينيو تمكحتن صبتن عبق زبرتاو قالسن هجراون ناسنت نيريو لومي أنصار زبيتاو صلاي أبزكاي زلو قالسون عبلع الحزبة وديمقراسي تشاي بلالو لومي كابزخون يخون جزين العلي كم تمر حزبن لولاويت هجرن أب أسكاف خونتات وديقنا نركب سلازخا كابز أسكاف خونتات كنوص تمرتنا يطلب الله فللينا بزي قدس حبيرنا نسرح لنا زبل دمسون حدش كوان تزيكونه بزعقي يسمع الله بحق دما كاب هلاوي نابزي هلاوي ننقل سلازلنا قدام النت ندحنا له بايتا خنفتر لنا انتاي عينت بايتا حدا مسجزا نبسنا بقبو كنراد علنا ونيني زلقو حساب فتحاو ديو ديمقراسياو ديو حزباو ديو بس محازوت ودبات حبير كان تخابير كان نمكلاس زعدم ديو ويس بانصارو بقبو نفسنا ودبنا نكنفتش يقبعنا كالاي اب حدا نمزع كبحالن كله حساب منبر اكال كم زي كونه تجنزيمنا حدا نتخالق كم وصع كم نايك ألسم حزا بقلت خفلطن كخبرون اللوو سلمنتاي قدامي طلع حزبتات إيرترا انكو سباوي سماو منغست قجلة هقدفيو تنكن تحتاتن نايود كتنا نسيو بحبراو قلسخ لقس زلوون نسيو عمانقو دليت فتحي ناير إيتو وي ميلا فلليمبر بسألا أنث مدب حيلي يلن كل بسماو قجلة استقفعه كل دما نود كتسماو قجلة زكالة سيو كم هزبي كم هاجر نتقفق سلازلنا حبيرنا نسرح خبها الكلهم بقار كلنا بهقدف استقفعنا كلنا دما بهلونو الربحة زيبلنا نود كتو دما نكالة سزلنا نايك ألسم حزوت مخانا بنقحات مردقن بقومتن حدا نتخالق لباوي نايبس اينت نايك ألسم حزا أفلطن كبرن كهوي يقبع عب حدا كمتس زلوو مس نفسو استعرقه مس كالوت حبيرون تخبابيرون كسرح دلو زغونه فتح الرأيايو حدا نتخالق أفلطن كبرن أبزي هبلو تمكحتن صبتن أبل علي قدنا حقانيا محزنتن حدنتن العلواي بايتا حيزوم أبزش كعللو نتقفق سلازلنا كل فللياتنا قديفنا حدا نكون زبل تاوعت كن نزحلفنا يو سرح فتح تموكرو زدق منبر فتح زمز ايكونان بسم حدا نتعداد يمكا بأكال أب حدا الدراش مأكاب كبيد ايكونان عزي قليليو أب حد أفلطون مكبارن استمسرته متأخاب انت زي كوينو جن ايكونان حبيرو ستيمو خسرح كابتا الدراش وصمس بلايو أبناي قالات كربابا زاتون سلازي لو مهزبن هاجرن أب أزيو أسكاف وقتي مهلاونا نايبو زحت قلبي مركابو صبو حدا خوينا نقالس زبل ببخبابيو زسمع زلو دمصون قبول بحدا خوينا نقالس جن بحساب كننا ببالنا أفلطو خنوهاب ألنا كنكابرون ألنا سلمنتاي حد أفلطون مكبارن امنخورنا نحباراوي بوليتيكا وعيو سلازخونه سنة طباب كامل يمنجو انمن كجلجل كيقبع سنة طباب بزحز عينت خوينو كاب هزبي ولاد ان هزبي يقلقل كابولدو نابولدو اندات سقاقران رقاتو صفحاتون انا وسخان دما زقصل تفتاو عودين فليتو بون حيال تعرن طرايزي كونه عميق فقرنا خبرتن هزبي زتقلب رقيق مدرخ نقحات حلنا ود السبيو سنة طباب ابزي اتوان زي تصلوان كفل حبرات سبالو خبها لايكالن سنة طباب اب كلن ككم امنتو زنبالي درجة محبرة قطبا وعلامون زقلقل طبابيوم سنة طباب سلازد لخيو بددلكا بفنونت التأتو عودي كونان نس زقلت صلو فلي بحريات اللو زقزعلو حقتاتن سنة مقبارن اللو
ስለዝኸአ ደርሰት ዜማ ቅብአ ዝማሪ ደራፊ ሳዕሳዒት ህርመት ሙዚቃን ተዋስኦን ዝፍትን ወይ ዝኽእል ኩሉ ግን ካብ ህዝቢ ዝተወለደ ንድሌት ህዝቢ ዝውክልን ስነ ጥበበኛ ይኽትብሎ ኣይከኣልን እቲ ደርሰት እቲ ዜማ እቲ ቅብአ እቲ ሳዕሳዒትን ተዋስኦን ዝብገሰሉ ባይታ ንጹርን ፍሉጥን ክኸውን ይግባእ ስለዚ ንናይ ሕብረተሰብ ዝውክል ኣብ ከመይ ዝበለ መድረኽ ኣብ ግምት ምእታው ወሳኒኡ ስነ ጥበብ ተባሂሉ ዝጽዋዕ ብዙሕ ኣዝዩ ብዙሕ እዮም ኣብዚ ዓውዲ እዚ ዝነጥፉ ሞያተኛታት እውን ብባህርን ብዓቕምን ነናቶም ፍሉይነታትን ብልጫታትን ዘለዎም እዮም ናይቲ ዝነብርሉ ዘሎ ሕብረተሰብ ወይ ህዝቢ ታሪኻዊ ድሕረ ባይታ ባህሊ ቋንቋ ማሕበራዊ ሰረቱ ፖለቲካውን ቁጠባውን ኩነታቱ ጉባእ ኣፍልጦ ሒዞም ዝብገሱ ንዑን ምዕቃብ ንምምዕባል ካብ ወለዶ ናብ ወለዶ ንምስግጋር ዝሰርሑ ኪንዮ ግዝያዊ ጠቕምን ዝናን ብህዝቢ ቅቡል ዝኾነ ስነ ምግባር ተኸቲሎም ዝኸዱ ድማ እዮም ንህዝቢ ዝውክሉ ብሞያኦም ኮሪዖም ዝኽርዖም ንሕጂ እዚ ጽሑፍ እዚ ክድህስሶ ዝተበገስኩ ካብቲ ብዙሕ ዝዓይነቱ ነቲ ስነ ጥበባዊ ፍርያት ኣብ ዙርያ ሙዚቃን ሙዚቃዊ ድራማን ዝጠመተ ክኸውን እዩ ኣብ ሃገርና ሙዚቃዊ ስነ ጥበብ ነዊሕ ዕድመን ብተነጻጻሪ ድልዱል እምነት መሰረትን ዘለዎ እዩ ብግቡእ ዘይተወደበ ብኸበሮ ክራር እምብልታን ሻምብቆን ጭራዋጣን ካልኦት ባህላዊ መሳርሒን ሙዚቃን ተሰንዩ ዝኸይድ ከከም ባህልን ቋንቋን ሕብረተሰባዊ ክፍልታት ኤርትራ ዝፈላለ ብመልክዕ ደርፊ ግጥሚ ኣውሎ ማሰናቢሉ ህዝቢ ንውሽጣዊ ኩነታቱን ከባቢኡን ዝገልጸሉ ሃብታም ውርሻ ወለዲ ነይሩናን ኣለናን እዩ እዚ ከይተበረዘን ከይተኸለሰን ክቕጽል ዘኽእሎ ጠመተ ክንክን ተቐባሊ ትውልድን እንተረኺቡ ሰሚዕካዮ ዘይመኖ ሙዕዝ ገላጺ ምንነት እዩ ወለደና ምምሕዳራዊ በደል እንክፍጸም ባህርያዊ ደርቂ እንክኽሰት ፍትሒ እንክዛባዕ ገዛእቲ ስርዓታት ኣብ ልዕሊ ኤርትራውያን ጨካን ግፍዕታት እንክፍጽሙ ኣብ ግዜ መርዓን ሓዘንን ስምዒታቶም ዝገልጽሉ ኣድላይነት ፍትሕን ነጻነት ዘጉልሕሉ ኣንፈት ጠፊእዎ ኣብ ጽልምትነት ንዝኣተወ ዘበራብርሉ መንገዲ ዘርኢሉን በዝልዕል ክብል ዝተገልጸ ያታው ደርፊ ግጥሚ ኣውሎን ማሰኒ ነይሮም እዚ ኩሎም ብሄረሰባትን ህዝብታት ኤርትራ ብሓፈሻ ኣብዚ ዓውዲ ዝነጥፉ ዘለዉ ዜጋታት ድማ ብፍላይ ወለደና ኣብየናይ መድረኽ እንታይ ይብሉ ነይሮም ንሳቶም ዘቕርብዎ ዝነበሩ ግጥሚ ኣውሎን ማሰን ንመን ይውክል እንታይ ይሕብር ነይሩ ብጉብ ክመሃሩሉ ይግባእ ኣብ ታሪኽ ምዕባለ ስነ ጥበብ ኤርትራ ሉሊ ተራስ ተጻወተት ፍሉይ ስምን ክብርን ዘለዋ ማሕበር ቲያትር ኣስመራ ማለት ማታ ድሕሪ መውላዳ እቲ ብዘይተወደበ መልክዕ ዝካየድ ዝነበረ ያታዊ ፍርያት ስነ ጥበብ ገለሸነኹ ውድብን ዘመናውነትን መልክዕ ሒዙ ማታ ከም ማሕበር ክትምስረት እንከላ ኣብ ጽንኩር ኩነታት ይኹን ደኣምበር ካብ ባዶ ዝተበገሰት ገና ይነበረትን ቅድሚያ ብያታዊ መልክዕ ዝግለጽ ፍርያት ስነ ጥበብ ኣብቲ ሕብረተሰብ ነይሩ ነዚ መበገሲ ጌራን ወዲባንያ ዘመናዊ መልክዕ ሒዙ ክኸይድ ልዑል ተራ ተጻዊታ ኣባላት ማታ ኮይኖም ዝዋስኡ ዝነበሩ ኤርትራውያን ኣብ ሙዚቃ ኤርትራ ጥራይ ዘይኮነ ኣብ ህዝቢ ኤርትራ ፍሉይ ቦታን ክብርን ኣለዎም ብኸመይ ፍሉይ ቦታ ህዝባውን ፍቕርን ኣኽብሮት ክረኽቡ ክኢሎም ዝብል ሕቶ ክለዓልን መልሲ ክረክብን ከኣ ይግባእ ማታ ኣብ ውዕውዕ ፖለቲካዊ መድረኽ ኣብ ውሽጢ ጸላኢ ብዝፈልጦን ፍቓድ ብዝበሃሉ ወግዓዊ ኣገባብ ዝተመስረተት ማሕበር ስነ ጥበብ እያ ኣባላታ ነቲ ዝኸይድ ዝነበረ ፖለቲካዊ ኩነታትን ስምዒት ህዝብን ብግቡእ ዘንብቡ ግን ከኣ ብስነ ጥበባዊ ስነ ምግባር ዝተሃንጹ ከመይ ጥቕምን ዝናን ይረክብ ወይ ንረክብ ዘይኮነ ከመይ ትሕዝቶ መልእኽተይ ይጽብቐለይ ብህዝቢ ተቐባልነት የረጋግጸለይ ጭንቑ ቅድሚ ኩሉ ኣብ ትሕዝቶ ዝግደሱን ሓቢሮም ዝሰርሑን ስለ ዝነበሩ እዮም መድረኽ ዘንብቡ ንዓመፅ ዝቃወሙ ንፍትሒ ዝጣበቑ ናብ ድሌት ህዝቢ ዝውግኑን ስለ ዝነበሩ ፍርያት ስርሖም ንዕኡ ዝገልጽ እዩ ነይሩ ብርዝነት መልእኽቱ ዜምኡን ውህደት ሙዚቃን ክሳብ ሎሚ ተወዳዳሪ ይብሉን እንተተባህለን ግናን ኣይኮነን ህዝብን ህዝባዊ ጸገማትን ማእከል ገይሩ ዝተሰርሐ ስለ ዝነበረ እንሆ እንዳሓደሰ ህያው ኮይኑ ይቕጽል ኣሎ ብርግጽ ኣብ ትሕቲ መግዛእታዊ ስርዓት ኮንካ ንስምዒት ህዝቢ ዘራስርስ
ፍታሕናይቲ ተጻዒንዎ ዘሎ ኣርዑት ዝእምት ኣንፈት ዘትሕዝ ስነጥበባዊ ፍርያት ከተቐርብ ከቢድዩ ብዙሕ ሓደ ካብ ዝነበረካ ስራሕ ዘስጉክ ዘእስር ዘግርፍ ኢሉውን ዘቕትል ምዃኑ እቶም ተዋሳእቲ ሕራይ ገይሮም ይፈልጥዮም ግን እምነትዩ ኣብ መንጎ ፍትሕን ጸረ ፍትሕን ናምን ትውግን እዩ እቲ ተፈትዎ ስነጥበብ ንመን የገልገል ንህዝቢ ወይስ ንገዛእቲ መልሲ ክረክብ ስለዝነበሮ ኣባላት ማታኣ ነቲ ሞያ መሊኾም ብዝረቐቐ ድሌት ህዝቢ ብዘርዊ መልክዑ ክቐርብ ይገብሩ ነይሮም እዮም ብዙሓት ኣብ መጀመርያ ሰብዓታት ናብ ብረታዊ ቃልሲ ዝተጸንበሩ ኤርትራውያን ደርፊ ሰሚዐ ተጋዲለ ክብሉ ነታ ኣብ መድረኽ ዝነበረ ፍርያት ስነጥበብን ሞያታትን እቲ ዓውድታት ሕጁን ብኣኽብሮትን ኣድናቖትን ክገልጽዎም ዝስምዑ ተራ ኣኽብሮትን ኣድናቖትን ዘይኮነ ኣብ ወሳኒ መድረኽ ሞያን ህዝብን ክኸፍል ዘለዎ ወሳኒ ዋጋ ዝተኸፍለሉ ጽፉፍን ህዝባውን ፍርያት ብምንባር እዩ ኣሜዳ ዝነጥፍ ዝነበረ ስነጥበባዊ ፍርያት እውን ዋላኳ በቲ ስነጥበባዊ ስነ ምግባር ዝጠልቦ ይኸይድ ነይሩ ውልቀ ድሌትን ብቕዓትን ከም ድሌት ዝገላበጠሉ ዕድል ዝነበረዩ እንተዘይተባህለን ኣብ ትሕቲ ጥርናፈ ፖለቲካዊ ውድባት ኮይኑ ዝዋሳእ እንተዘይነበረን መግዛእታዊ ሕሰን ኣብ ምቅላዕን ህዝቢ ናብ ቃልሲ ክውሕዝ ኣብ ምግባርን ዝተጻወቶ ተራ ቀሊል ኣይነበረን ድሕሪ ምርግጋጽ ነጻነት ኤርትራ ኣብ ዘሎ ናይ ልዕሊ 20 ዓመታት ግዜ ግን ኤርትራዊ ስነጥበብ ተጎዲኡ ደኣምበር ኣይማዕበለን ብቴክኒካዊ ብቕዓት ሰጊሙ ክኸውን ይኽእል እዩ እንተ ብትሕዝቶ ግን ንድሕሪት እዩ ተመሊሱ እቲ ህዝቢ ከም ህዝቢ ኣብ ትሕቲ ወተሃደራዊ ምሕደራ ስለዝወደቐ ስነጥበቡን ከምኡ ሙሉእ ንሙሉእ ኣብ ትሕቲ ህግደፍ ወዲቑ እቶም ከም ምስራት ማታኣ ጀሚሮም ኣብቲ ዓውዲ ብንጥፈት ዝዋስኡ ዝነበሩ ፍትዋት ስነጥበበኛታት ብዕድመ ድዩ ብኻልእ ምኽንያታት ንጥፈታቶም ኣብ ዝዛሕተለሉ ኣብ እዋን ብረታዊ ቃልሲ ኣብ ትሕቲ ጥርናፈ ናይ ውድባት ብፍላይ ህዝባዊ ግንባር ኮይኖም መድረኽ ዝጠለቦም ሃገራዊ ግቦኦም ዝፈጸሙ ተጋደልቲ ነበር ድማ ወግዓዊ ብዘይኮነ ኣገባብ ኣብ ሓሙስ ድስካለ ኣብ ዝወድቁሉን ድሌት ህዝብን ወያው ስነ ምግባርን ዘይክተሉ በህማማት መንእስያት ህግደፍን ባህላዊ ጉዳያት ህግደፍን ዝተመልመሉን ዝተሓየሩን ወደስቲ ስነጥበበኛታት መድረኽ ክጻረሩ ተገይሩ ዝስምዖም ህዝቢ ዝብሎን ዝደልዮን ብነጻነት ከይብሉን ካብ ሃገር ከይወጹን በተዓፋን ጉጅለ ዕድል ዝተነፍጉ ንመድረኽ ዘንብቡ ንፍትሒ ደው ዘብሉን ብስነ ምግባር ዝውግዙን ዝሓሸ ግዜ ጽበዩ ንጽሃት ከም ዘለው ኣብ ግምት ብምእርታው ውሕዳት ዘይኮኑ ሃላዋትን ኣውያት ህዝቢ ኣየገድሶምን ነቲ መድረኽ ህግደፍ ሃገራዊ መኸተ እንዳበለ ዘደናግሩ መድረኹን ዘደናግሩ ኣብ ምዕራግ ብምልኡን ዝነጥፉ ስነጥበበኛታት ከም ዘለው ግን ክንዝንግዕ የብሉን እዚ ዘለናዮ መድረኽ መኸተ አንጻር ጸረ ህዝቢ መንግስቲ ህግደፍ ዝተበታተነ ሓይሊ ጠሚርካ ትቃለሰሉ ህላውነትካን ቀጻልነትካን ተድሕነሉ ደኣምበር ኣብ ጎኒ ህግደፍ ተሰሊፍካ ትገጥመሉ ጸላእን ተኽብሮ ልዑላውነትን የላን እዋናዊ ጸላእ ህዝብታት ኤርትራ ህግደፍ እዩ ክምከት ክጽረግ ዘለዎ ንስዩ ክድሕን ክእወየሉ ብተወፋይነት ክርከመሉ ዘለዎ ድማ እቲ ኣሚኑ ዝተጠልመ ሓጺኑ እግሪ ኣትኪሉ ክነሱ ግን ከዓ ዝተሓጨጨሉ ምስኪን ህዝብታት ኤርትራ እዩ ታሪኽን ተመክሮን ናይ ቅድሚኦም ዝነበሩ ሙያተኛታት ቀሲሞም ነቲ ንኸብዶም ብዝሓደሩ ሰለልትን ትካላትን ጸጥታን ናይ ተፈጥሮ ልሳኑ ተለጊሙ ዘሎ ህዝቢ ነቲ ደቆም ህዝባዊ ናጽነት ከፊሎም ጠዋር ሲኢኖም ብእህታ ኣዒንቶም ብንብዓት ጨምጨመ ወለዲ ስለተን ብዘይድልየተን ግዳይ ዘይተደለየ ሕርስን ጥንስን ተመሓላለፍቲ ሕማማትን ብምዃን ዕድለን ዝጸልመተን ኣሓትን ኣዴታትን ስለቶም ወለዶምን ደቆምን ኣባዶ ገዛ ገዲፎም ንምወዳእታ ዘይብሉ ዓመታት ኣብ ትሕቲ ወፍሪ ባርነት ዝነብሩ ዘለው መሳኪን ወተሃድራት ስለቶም ኣልቦ ምኽንያት ኣብ ጎዳጉድን ኮንቴነራትን ህግደፍ ዝመስሉ ዘለው ናይ ሕልናን ፖለቲካን እሱራት ስለቶም ብምትሕብባር ህግደፍ ኣብ ጉዕዞ ስደቶም ከም ናይ ስጋ ከብቲ ብዶም ብዓሰርተታት ኣሽሓት ዝኽፈሉ ካብኡ ሓሊፎም ድማ ውሽጣዊ ናውቲ ኣካላቶም ተመዝሒቑ ኣብ ዕዳጋ ወሪዱ መጻወቲ ነጋዶ ሰብ ዝኾኑ ዘለው መንእስያትና ሲና ወዘተ ክደርፉን ክዋስኡን ይግባእ ነይሮም ኣብ ባይታ ዝርአ ዘሎ ግን ግልባጥ እዩ ስነ ጥበበኛታት ብሞይኦም
አደናጊሮም ህዝቢ ቀታሊኡ ሓቂፉ ከነበር ከም መድረኽ ናጽነት ብገንዘቡ ብግልበቱ ብፍልጠቱ ንመሪሕነት ግደፍ ክሕብሕብን ክዕንግልን ተዳሎ ንህዝቢ መኸተይ ጉስጉስለው እዚኦም ካብ ህዝቢ ወጽዮም ደአንበር ንህዝቢ የገልግሉ የለውን ካብ መስመር ናይቱ ሞያ ወጽዮም ብስንቲ ሞያ ናብ ካድርነት ዝተሰጋገሩ መጋባርያታት እዮም ነፍስ አሕዋቶምን አሓቶምን ስለምንታይ ጉዳይ ነጋዶ ሰብ ይኸውናሎ ምን ይኡት ጠንቂ ክፈልጡ ጉዳዩም አይኮናን ከሙያተኛታት ህዝቢ ኤርትራ እንደሃለወ ስለምንታይ ባህላው ጉዳያ ተግደፍ ስለምንታይ መንእስያ ተግደፍ ስለምንታይ ኣብ ትሕቲ ሰናይ ፍቃድ ሃማማት ምእታው ዝብል ርእይቶ ክሕዙን ይርዎም ምርጫም ግን ኣብ ባህላው ጉዳያ ተግደፍ መንእስያ ተግደፍ ሃማማት ተጠርኒፍካ አካል ማሐወር ህግደፍ ኮይንካ ሃገራዊ መኸተ እንዳበልካ ኣብ መስኮት ቴሌቪዥን ቀሪብካ ወደኽደኽ ምባልዮም ካብ ኤርትራ ወጻኢ ኸድካ አዳራሽ ግደፍ ዘምውቕ ምርኢት አቅሪብካ ካዝና ቀታሊ ምንላዩ እዚ ብተግባር ዝገብሮ ዘለው እዩ አስማት መቋሕ ግዝዩ አድላ ይኮናን ግን በብግዚኡ ካብ ህግደፍ ሃዲሞም ወጽዮም ኣብ ዝነበሩለን ዓድታት ዜግነት ሒዞም ዘተኣማምን ውሕስነት ረኺቦም ክነሶም ተመሊሶም ህግደፍ ኣብ ዝወደቦ ፌስቲቫላት ተሓንበለ ክብሉ ንዘይ ሃገራውን ህዝባውን መንግስትን ምርኢትን ብስም ህዝብን ሃገርን ኣብ ጎኒ ጸላኢ ህዝቢ ኮይኖም ክጉስጉሱ ካድራሽ ጨፍጫፊ መንግስት ጉጅለ ደአንበር ስነጥበባውያን ክትብሎ አጸጋሚኡ ምክንያቱ ስነጥበበኛ ህዝቢኡ ዘቀድም ብድሕሪት ህዝቢኡ ክግደስ ግብኦ ንልምዓትን ዕቤት ምኽባር መሰረታዊ ሰብአዊ መሰላትን ማእከል ገይሩ ክዋሳዩ ትጽቢት ዝግበራሉ እዚኦም ግን ህዝቢ እንታይ ይብላሎ እንታይ ይወርደሎ ህግደፍ እንታይ ባህሪዩ ተግባሩ ዘዓጣም ፍጡራት አይኮኑን መስኮት ቴሌቪዥን ምልሕ ምባል ኣብ ከተማታት ኤውሮጳን አሜሪካን ተሓንበለልካ ብለቁመጽመጽ ትራፍ መራቆም ናትናይሎም ዝሓዙ ጽባሕ ብሕግን ብሕልናን ዝሕተቱ ጸያቂቶ ባህሊ ዝኾኑ ሰባት እዮም ጻውዒ ሰልፍናዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፍናዳ ኤርትራ ዓሲልናን ተወዲብናን አብዘለናዮን ብክንዲ ዝኻልናዮን ንሓርነትና ንውፈየሉ ጊዜ ሕጂዩ ጻውዒ ሰልፍናዳ ኤርትራ ንሓርበኛታት ግዳያትን ስድራ ቤታትን ሰውራ አኽሪያ 31 ጥቅምቲ እንረድአሉን ቁጠባውን ማሕበራውን ችግራቶም እንፈትሐሉን አለናልኩም እንብለሉ ጊዜ ሕጂዩ ጻውዒ ሰልፍናዳ ኤርትራ ቃልስና ቃልሲ ህዝቢዩ ቃልስና ቃልሱ ጻዕትን ፍትሐውን ዝኾነሉ ምኽንያት ጸረ ድርብ ወጽዓታት መምላስ ምርግጋጽ መውሓስ ኩሎም ሰብአውን ፖለቲካውን መሰላት ምትካል ልዕልና ሕግን ፍትሕን መዓርነታትን ጥራሕ ዘይኮነ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ ጻውዒ ሰልፍናዳ ኤርትራ ክቡራንን ሰማዕትናን ሎም ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ዝመጽእ ብኻልእ ትሕዝቶ ኢና ክንረኸብ ክሳብ ሽዑ ሰላም ቅነ ንኹልና